ሰላም መደባት ድምፂ ሓፋሽ ኣብ ምክትታል ዘለኹም ክቡራትን ክቡራንን፣ ንሎሚ ዝተዳለወ ትሕዝቶ እዛ መደብ ሒዝና ኣብ ሰዓትና ቀሪብና ኣለና። ክሳብ መፈጸምታ ክትከታተሉ ዝዕድም ኢዮቤል ጽጋሃንሴ። ህይወታዊ ብዙሕነት ብደረጃ ዓለም ኣብ ኣስጋኢ ኩነታት ከም ዝርከብ ብክኢላታት ክግለጽ ጸኒሑ ኣሎ። ቀንዲ ምኽንያት ናይዚ ኮይኖም ዝጥቀሱ ድማ ክሊማዊ ለውጢ፣ ምስፍሕፋሕ ምድረ በዳነት፣ ምድካይ መሬት፣ ሕሉፍ ምዝመዛ ጸጋታት ኣከባቢ፣ ምዕናው መዕቆቢ እንስሳታት፣ ብከላ፣ ወረርቲ እንስሳታት ወይ ኣትክልቲ፣ ደርቂ፣ ባርዕ፣ ሃድንን ካልእን እዮም። ነዞም ሳዕቤናት ንምንካይን ተፈጥሮኣዊ ጸጋታት ንምዕቃብን ሃገራት በብዓቕመን ጻዕርታት ዘካይዳ ኮይነን ኤርትራ ሓንቲ ካብኣተን እያ። ነዚ ብሰንኪ ዝተፈላለየ ረቋሒታት ማለት ደርቂ፣ ዝተናውሐ ኲናት፣ ክሊማዊ ለውጢ፣ ብርሰት ኣግራብን ካልኦት ምኽንያታትን ኣብ ሓደጋ ወዲቖም ዝጸንሑ ተፈጥሮኣዊ ጸጋታት ንምዕቃብ ጻዕሪ ተካይድ ኣላ። እምበኣርከስ ንሎሚ ካብቶም ቀንዲ ህይወታውያን ዘጽንቱ ረቋሒታት ክንዝርዝር ኢና። ክሊማዊ ለውጢ። ክሊማዊ ለውጢ ሓደ ካብቶም ኣብ ምጽናት ህይወታውያን ዓቢ ተራ ዝጻወት ዘሎ ረቋሒ እዩ። ካብ መካይን፣ ኢንዱስትሪታትን ካልኦትን ዝወፁ ከም ካርቦን ዳይኦክሳይድ፣ ሚቴን፣ ሃሎጅንን ካልኦት በከልቲ ጋዛትን ይፍጠር። ብሰንኪ እዚ ድማ መጠን ሙቐት ይውስኽ፣ ወቕትታት ይዘናበሉ፣ ከም ዓሶ፣ ደንግ ፌቨር ዝኣመሰሉ ሕማማት ብብዝሒ ይላብዑ፣ ጽፍሒ ውቅያኖሳትን ባሕርታትን ብምውሳኽ ዕልቕልቕ ይፍጠር፣ ኣኻውሕ በረድ ይመኩ፣ እንስሳታት እውን መዕቆቢ ይስእኑ። እቲ ተኣሳሲሩ ዝፍጠር ሳዕቤን መወዳእታ የብሉን። ብደረጃ ዓለም ክሊማዊ ለውጢ ኣብ ዝተፈላለዩ ጽላታት ማለት ኣብ ሕርሻ፣ ጥዕና፣ ሃብቲ ባሕሪ፣ ሃብቲ ገረብን ካልኦትን ዓቢ ጽልዋ የሕድር ኣሎ። እቲ ዝለዓለ ጽልዋ ክሊማዊ ለውጢ ኣብቲ ዝለዓለ ዝንግሪር ከባቢ ሓውሲ ደሴት ኣርክቲክን ኣንታርክቲክን ይርአ። ከም መርኣያ ናይዚ ድማ ድርዒ በረድ ይረቅቕ ኣሎ። ብመሰረት ዝተገብረ ዳህሳስ ካብተን ኣብ ኤውሮጳ ዝርከባ 122 ዓይነታት ኣዕዋፍ ሰለስተ ዕጽፊ ጸኒተን ኣለዋ። ብዘይካዚ ኣብ ባሕሪ ዝነብሩ ዕምባባታት ባሕርን ካልኦትን ልዑል ጽልዋ ከም ዘርኣየ ይንገር። ኣብ ሃገርና ጽልዋ ክሊማዊ ለውጢ ኣብ ዝተፈላለዩ ጽላታት ከም ዘሎ ርጉጽ እዩ። በዚ መሰረት ኤርትራ ኣብ መዳይ ምርዓም ክሊማዊ ለውጢ ብዙሕ ንጥፈት ተካይድ ኣላ። ገለ ካብዚኣቶም ምህናጽ ዲጋታት፣ ራህያታት፣ ጀሪፋትን ምግራብን እዮም። ምዕናው መዕቆቢ እንስሳታት። እዚ ሓደ ካብቶም ሓደገኛን ምጽናት ህይወታውያን ዘቀላጥፉ ዘለውን ክበሃል ይከኣል። ኣብ ዝበዝሕ ትሮፒካዊ ቅናት ምድሪ ብርሰት እናበኣሰ ይኸይድ ምህላው ዝፍለጥ ኮይኑ፣ ኣብ ደቡባዊ ምብራቕ ኤስያ ሕርሻዊ ኢንዱስትሪ ብፍላይ ድማ ናይ ዘይቲ ተምሪ ብዝለዓለ ደረጃ ዝካየድ ብምዃኑ ኣግራብ ብብዝሒ ክበርሱ ጸኒሖም ኣለዉ። ብኻልእ ወገን ከም ቻይናን ቪየትናምን ዝኣመሰላ ሃገራት ኣብ ዳግመ ምግራብ ዝለዓለ ዓወት ይጓናጸፋ ከም ዘለዋ ይፍለጥ። ኣብ ካልኦት ክፋል ዓለም ንምግቢ ዝኾኑ ሃለኽቲ ንምፍራይ ዓቢ መሬት ይቑጥቆጥን ናብ ሰፋሕቲ ሕርሻታት ይቕየሩን ኣለዉ። ብተወሳኺ ሾራ ናይ ገማግም ባሕርን ጀቕጀቓትን ንንጥፈታት ሕርሻ ባሕሪ፣ ምስፍሕፋሕ ከተማታትን ካልእ ንጥፈታትን ምክያድን ብናህሪ ይዓንዉ ከም ዘለዉ ጸብጻባት ይሕብሩ። ንኣብነት ኣብ ሰሜን ኣሜሪካን ኤውሮጳን ካብ 1980 ጀሚሩ ሓደ ሕምሲት ካብ መዕቆቢ ኣዕዋፍ ዓንዩ ይርከብ። ኣብ ገለ ብኢንዱስትሪ ዝማዕበላ ሃገራት ንኣሽቱ ዲጋታት ኣብ ካልእ መዓላ ስለ ዘውዕልኦም ኣብ ህይወታዊ ብዙሕነት ስግኣት ይፈጥር ኣሎ። ልዕለ ምግፋፍ ዓሳ ዝበሃል ኣብ ሓደ ቦታ ካብ ዝርከቡ ህይወታውያን ኣስታት 30% ምስ ዝግፈፍ እዩ። እዚ ሓደ ካብቶም ዓበይቲ ጸገማት ኮይኑ ብቐጻሊ ኣብ ሓደ ቦታ ምግፋፍ ኣብ ምጽናት ህይወታውያን ዓቢ ተራ ኣለዎ። ኣዕናዊ ዝኾነ ኣገባብ ምግፋፍ ዓሳታት ምጥቃም ንዕምባባታት ባሕርን ሳዕርታት ባሕርን ዝኣመሰሉ የዕንዎም። ጸብጻባት ከም ዝሕብርዎ ብደረጃ ዓለም ዓሳታት ብብዝሒ ኣብ ዝግፈፍሉ እዋን 40% ዝኾኑ ካልኦት ህይወታውያን ይልከሙ። ይኹን እምበር ኣብ ሰሜናዊ ምብራቕ ኣትላንቲክ እዚ ኩነት እናነከየ ይመጽእ ከም ዘሎ መጽናዕትታት ይሕብሩ። ምዕናው መዕቆቢ እንስሳታት ኣብ ምጽናት ህይወታዊ ብዙሕነት ዝለዓለ እጃም ከም ዘለዎ ክንርዳእ ንኽእል። ምኽንያት ናይዚ ድማ ንጸዓት፣ ንምስፋሕ ሕርሻን ምስፍሕፋሕ ከተማታትን ብዘይግቡእ ኣግራብ ስለ ዝበርሱን ዝቑጥቆጡን። ቅድሚ 100 ዓመት ካብ ስፍሓት መሬት ሃገርና 30% ብኣግራብ ዝተሸፈነ ምንባሩ ጸብጻባት ይገልጹ። ኣብዚ እዋን እዚ ግን ናብ ትሕቲ 1% ወሪዱ ምህላው ንግንዘብ። እዚ ዝኾነሉ ምኽንያት ዝበዝሕ መነባብሮ ህዝቢ ኣብ ኣግራብ ዝተመርኮሰ ብምዃኑ እዩ። ንኣብነት 80% ሃልኪ ጸዓት ካብ ኣግራብ ከም ዝጥቀምን ዓመታዊ ኣስታት 4.4 ሚልዮን ሜትሪክ ኪዩብ ከም ዝቑረጽን ይግለጽ። በዚ ምኽንያት ዓመታዊ ካብ 35 ክሳብ 70 ሚልዮን ቶን ሓመድ ይብሕጎግ። በዚ መንጽር ፍርያምነት መሬት ስለ ዝጎድል ሕርሻዊ እቶት ይንኪ። እንስሳ ዘገዳም ከኣ መዕቆቢ ስኢኖም ይሞቱ ወይ ይስደዱ። ብዘይካዚ ኣቐዲሙ ዝተጠቕሰ ብከላ ካብ ጠንቅታት ምጽናት ህይወታዊ ብዙሕነት ሓደ እዩ። ብከላ ኣብ ኣየር፣ ማይ፣ ሓመድ ክኽሰት ይኽእል። ምንጩ ድማ ካብ ዝተፈላለዩ ትካላት፣ ፋብሪካታት፣ መካይን ወዘተ ዝወፁ በከልቲ ጋዛት፣ መርዛም ኬሚካላት፣ ካብ መንበሪ ኣባይቲ፣ ቤት ጽሕፈታትን ካልኦት ትካላትን ዝወፁ ፈሰስትን ደረቕ ጓሓፍን ምዃኑ ይፍለጥ። ብደረጃ ዓለም ብከላ ናይትሮጅን ከምኡ እውን ፎስፈረስ ኣብ ህይወታዊ ብዙሕነት ኣዝዩ ኣስጋኢ ኮይኑ ይቕጽል ኣሎ። ኣብ ገለ ቦታታት ብፍላይ ኣብ ኤውሮጳን ኣሜሪካን ንከምዚኦም ዝኣመሰሉ ብከላታት ንምቁጽጻር ጻዕርታት ይካየድ ደኣ እምበር ዛጊት ኣብ ኣከባቢ ርኡይ ለውጢ ኣየምጽአን ዘሎ። እዚ ካብዚ ዘለናዮ እዋን ኣብ ዘይሓልፍ ግዜ ጽልዋ ክህልዎ እዩ። ምኽንያቱ ኤስያ፣ ደቡብን ማእኸላይን ኣሜሪካን ኣብ ትሕተ ሰሃራ ዝርከባ ሃገራትን ብብዝሒ የዘውትርኦ ብምህላወን እዩ። እዚ ድማ ኣብ ህይወታዊ ብዙሕነት ጉድኣት የስዕብ ኣሎ። ካልኦት ሓደስቲ ተጓዳእቲ ባእታታት ይፈርዩ ከም ዘለዉ እውን መጽናዕትታት ይሕብሩ። ዝተፈላለዩ ዓይነት ፕላስቲክ ብፍላይ ኣብ ማያት ንዝነብሩ ህይወታውያን ይጎድኡ ኣለዉ። ነዚኣቶም ኣብ ምርባሕ ተራ ዘለዎም ብዙሓት ጸረ ባልዕ ኣብ ኣዕዋፍ ጉድኣት የስዕቡ ኣለዉ። ነዚ ንምውጋድ ድማ ብዙሓት ሃገራት ሕጊ ነዲፈን ይሰርሓሉ ኣለዋ። ኣብ ሃገርና ዝተፈላለዩ ደረቕን ፈሳስን ጓሓፋት ኣብ ህይወት ሰብ፣ እንስሳን ኣከባብን ዘምጽእዎ ሳዕቤናት ንምውጋድ ይስርሓሉ እኳ እንተሃለወ፣ ኣብ ሜላታት ምሕደራ ጓሓፍ ዝተርፈና ዓቕሚ ቴክኖሎጂን ፍልጠትን ብዙሕ ምዃኑ ምግንዛብ ግን ኣገዳሲ እዩ። ካልእ ናይ ግዳም ወረርቲ ዘርኢ። እዚ ክንብል እንከለና እንስሳታት ወይ ኣትክልቲ ኮይኖም ካብ ካልእ ቦታ ብምምጻእ ኣብ ልዕሊ መበቆላዊ ህይወታዊ ብዙሕነት ጉድኣት ዘስዕቡ ማለት እዩ። እዚኣቶም ጉድኣት ዘስዕብሉ ዝተፈላለዩ ኣገባባት ኣለዎም። ንኣብነት መግቢ፣ ማይ፣ ብርሃንን ጸሓይን ብምቅጻጽ፣ ሕማም ብምትሕልላፍ፣ ብምቕታል ዝኣመሰሉ ኣገባባት ተጠቒሞም ህላውነቶም የረጋግጹን ዓብለልቲ ይኾኑን። እዞም ወረርቲ ኣብ መላእ ዓለም ተዘርጊሖም ከም ዘለዉ መጽናዕትታት ይሕብሩ። ኣገባባት ተኣታትውኦም ምስ ፈልሲ፣ ቀልቀል እንስሳታት፣ መራኽብ፣ ናይ ረድኤት ኣእኻልን ካልእን ዝተኣሳሰረ እዩ። ወረርቲ ዘርኢ ህይወታውያን ብደረጃ ዓለም እናወሰኹ ይኸዱ ከም ዘለዉ ይንገር። ነዚ ዝድህስስ መጽናዕትታት ኣብ ዝተፈላለያ ሃገራት ክካየድ ጸኒሑን ኣሎን። ንኣብነት ኣብ 57 ሃገራት ብዝተወስደ ቅምሶ ኣብ ኤውሮጳ ልዕሊ 542 ወረርቲ ህይወታውያን ማለት ኣትክልቲ፣ ዓሳታት፣ መጥበውቲ፣ ኣዕዋፍን ምድረ ማያውያንን ከም ዘለዉ ይግለጽ። ኣብ ኣከባብን ቁጠባን ዕንወት ከም ዘውርዱ ድማ ይሕበር። ብፍላይ መበቆላውያን ኣዕዋፍ፣ መጥበውትን ምድረ ማያውያንን ካብቶም ቀንዲ ግዳያት እዮም። ገለ ሃገራት ግን ቅርጡው ፖሊሲ ብምንዳፍ ብዝገበርኦ ጻዕሪ ነቲ ንዓመታት ዘሳቐየን ወራር ኣብ ምቁጽጻር ዳርጋ ተዓዊተን ክበሃል ይከኣል። ሓንቲ ካብዚአን ኒውዚላንድ እያ። ኣብ ደሴታት ካብ ዝተገብረ ወፍርታት 87 ሚእታዊት ዕዉት ምንባሩ ይግለጽ። 55 ሚእታዊት ካብ ኣባላት ውዕል ህይወታዊ ብዙሕነት ዝቆጻጸራሉ ፖሊሲ ነዲፈን ይርከባ። ክሊማዊ ለውጢ እውን ኣብ ምስፍሕፋሕ ናይ ግዳም ወረርቲ ዘርኢ ህይወታውያን ዓቢ ተራ ከም ዘለዎ ይንገር። ኣብ ኤርትራ ኣብ ዝሓለፉ ዓመታት ብዛዕባ ወረርቲ ናይ ግዳም ዘርኢ ህይወታውያን መጽናዕትታት ተኻይዱ ነይሩ። እቶም መጽናዕትታት ከም ዝሕብርዎ ኣስታት 20 ናይ ባዕዲ ወረርቲ ህይወታውያን ከም ዘለዉ ይግለጽ። እዚ ንኣትክልትን እንስሳታትን ዘጠቓለለ እዩ። ኣብ ኤርትራ ንኣብነት ተምሪ ሙሳ፣ እሾኽ መርገም፣ ዓሻ ገረብ ከም ናይ ባዕዲ ወረርቲ ዝጥቀሱ ኣትክልቲ እዮም። ካብ እንስሳታት ድማ ኳኽ ህንዲ፣ ጻዕዳ ሃመማ፣ ቲላፒያ ዝበሃል ዓሌት ዓሳን ካልኦትን ኣብዚ ምድብ እዚ ተመዝጊቦም ካብ ዘለዉ እዮም። ንገለ ካብዚኦም ንምቁጽጻር ኣብ ውጥን ትግባረን መደባትን ይስርሓሉ ኣሎ። ገረብ ተምሪ ሙሳ ሓደ ካብቶም ናይ ባዕዲ ወረርቲ ኣትክልቲ ኮይኑ፣ ካብ ሱዳን ናብ ኤርትራ ብዝመላለሳ ኣግማል ብቐልቀለን ኣቢሉ ዝተዘርግሐ ከም ዝኾነ ይንገር። ደቂቕ መጽናዕቲ ኣይካየድ ደኣ እምበር፣ ኣብ ዝተፈላለዩ ቦታታት ሃገርና ኣብ ኣሽሓት ሄክታራት ተዘርጊሑ ኣብ ቦታ ሕርሻ ኣጸጋሚ ኮይኑ ከም ዘሎ ይግመት። ኣብ ከባቢኡ ንዝበቁል ገረብ ማይ፣ ማዕድንን ብርሃን ጸሓይን ብምቅጻጽ የማስኖ ምህላው ድማ ዝተረጋገጸ እዩ። ኣብዚ ግዜ ዳርጋ ኣብ ኩሉ ቦታታት ብናህሪ ተዘርጊሑ ይርከብ። ነዚ ገረብ ንምጥፋእ ጻዕርታት ይካየድ ደኣ እምበር ዛጊት ዕዉት ከም ዘይኮነ ንርዳእ። ነዚ ንምብዳህ ናይ መሻርኽቲ ዝተወሃሃደ ጻዕሪ ይሓትት። ኳኽ ህንዲ ብዝምልከት ድማ መበገሲኡ ካብ ሃገረ ህንዲ ኮይኑ ናብ ሃገርና ምስ መራኽብ ተጓዒዙ ዝመጸ ምዃኑ ይንገር። እዚ ጸሊም ኳኽ ኣብዚ ሕጂ እዋን ኣብ ዞባ ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን ብብዝሒ ይርከብ። እዚ ዑፍ ነተን መበቆላውያን ኣዕዋፍ ዓብሊልወን ይርከብ። ኣብ ኣከባቢ ብዙሕ ረበሻ ይፈጥር። ዝሓዝካዮ ንብረት ንኽምንጥል እውን ድሕር ኣይብልን። ነዚ ኣሰካፊ ፍጡር ንምቁጽጻር ዕቱብ ስጉምቲ ኣይተወስደን ዘሎ። ነዚ ንምብዳህ ዝተወሃሃደ ናይ መሻርኽቲ ኣካላት ጻዕሪ ከም ዝሓትት ድማ ምግንዛብ የድሊ። ጻዕዳ ሃመማ ምስ እንርኢ ድማ ኣብ ሃገርና ምስ ፈልሲ ተኽሊ ከም ዝኣተወ ገለ ምንጭታት ይጠቕሱ። እዚ ሓሸራ ኣብ ምህርቲ ናይ ዝተፈላለዩ ፍሩታታት ዓቢ ጉድኣት ከውርድ ጸኒሑን ኣሎን። ነዚ ንምጥፋእ ሓረስቶት ጸረ ባልዕ ንኽዕድጉ ዘይተኣደነ ገንዘብ ከም ዘውጽኡ ይፍለጥ። ዕዉት ቁጽጽር ናይዚ ሓሸራ ክካየድ እንተ ደኣ ኮይኑ ድማ ዝተወሃሃደ ጻዕሪ ሓረስቶትን መሻርኽቲ ኣካላትን ይሓትት። ዘይሕጋዊ ሃድን፣ ሓዊ፣ ባርዕ ዝኣመሰለ እውን ካብቶም ቀንዲ ጠንቅታት ምጽናት ህይወታዊ ብዙሕነት ምዃኖም ምፍላጥ ኣገዳሲ እዩ። ብደረጃ ዓለም ብዙሓት እንስሳታት ኣብ ደረጃ ምጽናት በጺሖም ኣለዉ። ከም ኣብነት ራይኖ፣ ነብሪ፣ ኣንበሳ፣ ሓርማዝ፣ ኣድጊ በረኻ፣ ጎብየ ባሕሪ፣ ላም ባሕሪ ምጥቃስ ይከኣል። ካብ ኣግራብ እውን ኣውሊዕ፣ ጽሕዲ ክጥቀስ ይከኣል። ኣብ ሃገርና ሓደጋ ምጽናት ኣንጸላልይዎም ዘሎ ኣስታት 55 ዓይነታት ኣግራብን ቆጣቁጥን ከምኡውን ኣስታት 23 እንስሳ ዘገዳምን ተረቑሖም ኣለዉ። ንምጥቃስ ዝኣክል ገረድ፣ ጻዕዳ ቀንጠብ፣ ቀይሕ ጨዓ፣ ድማ፣ ጭጎኖ፣ ነፋሻ፣ መስና፣ ሓንሰ፣ መቒዕ፣ ከርመድ፣ ኦባ፣ መቐር፣ መጠረ፣ ሶሮብ፣ ጨባዓለ፣ ጠንቀለባ፣ ሰሰወ፣ ዓንቋ፣ ኣውሒ፣ ታምቡኽ፣ ዝበ፣ ሬፍ፣ ዓየ፣ ጋርሳይ፣ ዝዋውዕ፣ ሞሞና፣ ጨቆምጠ፣ ሳግላ፣ ዳዕሮ፣ ክልሄብ፣ ዓርኮብኮባይ፣ ጽሕዲ፣ መደርባ፣ ዱግዱግኛ፣ ዘንገርፋ፣ ላሓም፣ ሑመር፣ ዑበል፣ ወይባ፣ ቆጣ፣ ሃረንከረን፣ ምልዖ ከምኡውን ጋባ ይርከብዎም። እቶም ክልተ ዓሌታት ዕረ እውን ሓደጋ ምጽናት ከም ዘንጸላልዎም ተበጺሑ ኣሎ። ካብ እንስሳ ዘገዳም ከኣ ዓንዶላ፣ ዒው፣ ዝባድ፣ ኣድጊ በረኻ፣ ኢራብ፣ ሓርማዝ፣ ከልቢ በረኻ፣ ዕንሹ፣ ሰስሓ፣ ፍሒራ፣ ነብሪ፣ መፍለስ፣ ሓሸማ በረኻ፣ ሰገን፣ ሜዳቕ፣ ድንኩላ ከምኡውን ዓጋዜን ምጥቃስ ይከኣል። ኣብ መወዳእታ እዚ ሎሚ ንሃገርና ናብ ሓምላይ ንምቕያር ሓያል ጻዕሪ ንሓምላይ ወፍሪ ብዝብል ቴማ ብደረጃ ሃገር ዝካየድ ዘሎ ሰፊሕ ናይ ምግራብ ወፍሪ ኣገዳስነቱ ኣብ ምዕቃብ ማይን ሓመድን ዕዙዝ ጥራይ ዘይኮነ፣ ብቐንዱ ምስ ህላውነት ናይዞም ኣቐዲምና ዝጠቐስናዮም ኣብ ምጽናት ዝርከቡ ህይወታውያን ቀጥታዊ ምትእስሳር ስለ ዘለዎ፣ ኩሉ ዜጋ ሓላፍነት ወሲዱ እጃሙ ከበርክት ሕጂ እዩ እቲ ግዜ። ሓያል ጻዕሪ ንሓምላይ ወፍሪ።